ሰላም፣ ከመይ ተምስዩ ዝኸበርኩም ተዓዘብትና? ሰዓት 9 ኣኺሉ ንሎሚ ሰንበት 11 ሓምለ ዝተዳለዉ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኹም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ሎሚ ብዝተገብረ ምርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ጋሽ ባርካ ውሸባ እንስሳን ውጽኢት እንስሳን ዘተኮረ ስልጠና ተዋሂቡ። ኣብ ንኡስ ዞባ ዓዲ ዃላ ሞያዊ ስልጠናታት ዝቐሰሙ ልዕሊ 100 መንእሰያት ተመሪቖም። ኣብ ዜናታት ወጻኢ፣ ኣብ ምዕራባዊ ክፋል ኣሜሪካ ተኸሲቱ ብዘሎ ዋዒ ልዕሊ 30 ሚልዮን ነበርቲ ጥንቃቐታት ክገብሩ ጻውዒት ቀሪቡ። ቻይና ነቲ ኣሜሪካ ኣብ ልዕሊ ኩባንያታታ ዝወሰደቶ ናይ ምእጋድ ስጉምቲ መልሰ ግብሪ ከም እትህበሉ ኣጠንቂቓ። ኣብ ታጃኪስታን 5.9 ሬክተር ምንቅጥቃጥ ምድሪ ተኸሲቱ። ዝርዝር ዜና። ፈለማ ሓበሬታ ካብ ሚኒስትሪ ጥዕና። ሎሚ 11 ሓምለ ኣብ መወሸቢ ማእከላት ኣስመራ ዞባ ማእከል ብዝተገብረ ናይ ላቦራቶሪ ምርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተረፉ ዜጋታት ክሳብ ሎሚ 6284 በጺሑ ኣሎ። 5842 ካብዚኦም ሓውዮም ዝተፋነዉ፣ 29 ብሞት ዝተፈለዩ፣ 413 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 11 ሓምለ 2021። ናብ ካልእ ዜና ምስ ንሰግር፣ ኮሌጅ ጥበባትን ማሕበራዊ ስነ ፍልጠትን ኮሌጅ ንግድን ቁጠባን ሓልሓለ ጠርኒፋ ዝቖመ ኮሌጅ ንግድን ማሕበራዊ ስነ ፍልጠትን ትማሊ 10 ሓምለ 792 ተምሃሮ ብዲግሪን ዲፕሎማን ኣመሪቑ። ጋዜጠኛ ኣዜብ ብርሃነ ዘዳለቶ ጸብጻብ ይስዕብ። ኣብ ከተማ ዓዲ ቀይሕ ተደኪኑ ዝርከብ ኮሌጅ ንግድን ማሕበራዊ ስነ ፍልጠትን ብ10 ሓምለ ኣብ ዘካየዶ መበል 14 ስነ ስርዓት መመረቕታ 792 ተምሃሮ ኣመሪቑ። ተመረቕቲ 295 ብዲግሪ፣ 497 ድማ ብዲፕሎማ ኮይኖም፣ 46 ሚእታዊት ካብኣቶም ደቂ ኣንስትዮ እየን። ናይ ሎሚ ዓመት ተመረቕቲ ብዓውድታት ኣተሓሕዛ ሕሳብ፣ ምሕደራ ዋኒን፣ ስነ ቁጠባ፣ ፋይናንስ፣ ምሕደራ ህዝቢ፣ ቋንቋ እንግሊዝ፣ ቋንቋታት ኤርትራን ስነ ጽሑፍን፣ ጂኦግራፊ፣ ታሪኽ፣ ጋዜጠኝነትን መራኸቢ ብዙሃንን፣ ሕጊ፣ ፖለቲካዊ ስነ ፍልጠትን ኣህጉራዊ ዝምድናታትን፣ ስነ ሰብን ስነ ጥንትን፣ ረቂቕ ጥበብ፣ ስነ ማሕበረሰብን ማሕበራዊ ዕዮን፣ ባንኪን ምሕደራ ቱሪዝምን ሆቴላትን፣ ከምኡውን ምሕደራ ህዝብን ስነ ጥበብን እዮም ትምህርቶም ዛዚሞም። ዲን ናይቲ ኮሌጅ ዶክተር እስቲፋኖስ ሃይለማርያም ኣብ ዘስምዖ ቃል፣ ዕላማ ኮሌጅና ብምምሃርን ምምርማርን ፍልጠት ምሕደራ፣ ቁጠባን ጥበባትን ምስራጽን ምዝርጋሕን እዩ ድሕሪ ምባል፣ ብሉጽ ፍልጠትን ክእለትን ዘለዎ ሓይሊ ሰብ ብምፍራይ ማሕበረ ቁጠባዊ ልምዓት ኣብ ምድንፋዕ እጃሙ የበርክት ከም ዘሎ ገሊጹ። ኮሌጅ ንግድን ማሕበራዊ ስነ ፍልጠትን ብቕዓት መምህራን ክብ ንምባል እውን ናይ ድሕረ ምረቓ ትምህርቲ ንክረኽቡ ብዘካየዶ ጻዕርታት፣ ሎሚ ዓመት እውን 22 መምህራን ካብኣቶም 10 ናይ ዶክትሬት መዓርግ፣ 12 ድማ ናይ ማስተርስ ትምህርቶም ኣብ ዝተፈላለያ ሃገራት ይከታተሉ ከም ዘለዉ ብምጥቃስ፣ ሸሞንተ ንዶክትሬት፣ ትሽዓተ ከኣ ንማስተርስ ዝመሃሩ እውን ኣብዚ ወቕቲ ክራማት ክብገሱ ምዃኖም ሓቢሩ። ኣብ 2004 ብዝተመስረታ ኮሌጅ ጥበባትን ማሕበራዊ ስነ ፍልጠትን ኮሌጅ ንግድን ቁጠባን ሓልሓለ ዝቖመ ኮሌጅ ንግድን ማሕበራዊ ስነ ፍልጠትን ካብ 2008 ክሳብ 2020 ልዕሊ 10,000 ተምሃሮ ብዲግርን ዲፕሎማን ከም ዘመረቐ ሰነዳቱ የነጽሩ። ኣብ ዝሓለፈ ወርሒ ሰነ ኣብ ከተማ ተሰነይ ኣብ ውሸባ ቦቕሊ ዘተኮረ ስልጠና ተዋሂቡ ነይሩ። ከም መቐጸልትኡ ኣብ ውሸባ እንስሳን ውጽኢት እንስሳን ዘተኮረ ስልጠና ክወሃብ ቀንዩ ኣሎ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ጨንፈር ሚኒስትሪ ሕርሻ ዞባ ጋሽ ባርካ ምስ ክፍሊ ኣገልግሎት ሕጋጋትን ቁጽጽርን ብምውሃድ ካብ ሸውዓተ ንኡሳን ዞባታትን ዝተዋጽኡ 36 ሞያውያን ሕርሻን ኣባላት መሻርኽቲ ትካላትን ኣብ ኣገዳስነት ውሸባ እንስሳን ውጽኢት እንስሳን ዘተኮረ ስልጠና ካብ 28 ሰነ ክሳብ 4 ሓምለ ኣብ ከተማ ተሰነይ ኣካይዱ። ሓላፊ ውሸባ ብቑልን እንስሳን ኣብ ንኡስ ዞባ ተሰነይ ኣቶ ሰረሰናይ ጸጋይ ንኤሪና ኣብ ዝሃቦ ሓበሬታ፣ እቲ ኣባላት ምምሕዳራት፣ ክፍሊ ጉምሩክን ኮርፖሬሽን ጥሪትን ዘራእትን እውን ዝተሳተፍዎ ስልጠና፣ ብቐንዱ ኣብ ውሽጢ ሃገር ክኽሰቱ ዝኽእሉን ስግረ ዶባዊ ሕማማት ምልላይን ምቁጽጻርን፣ ምውጋድ ዘይሕጋዊ ምስግጋር ጥሪት ካብን ናብን ጎረባብቲ ሃገራት፣ ከምኡውን ኣብ ምቁጽጻር ብቕዓቱ ዘይተረጋገጸ መድሃኒት እንስሳ ዘድሃበ ምንባሩ ገሊጹ። ዞባ ጋሽ ባርካ ምስ ዘለዎ ስፍሓት ዶባት ፍኑው ምንቅስቓስ ጥሪት ክረአ ከም ዝጸንሐ ጠቒሱ ድማ፣ እዚ ተርእዮ እዚ ዕቱብ ምቁጽጻር ምስ ዘይግበረሉ፣ ንጥዕና ሕብረተሰብን ሃብቲ እንስሳን ኣሰካፊ ምዃኑ ብምግላጽ፣ ካብ ሃገር ናብ ሃገር ዝግበር ንግዲ እንስሳ፣ ውጽኢት እንስሳን መድሃኒት እንስሳን ብኣፍልጦን ፍቓድን ሚኒስትሪ ሕርሻ ክኸውን ከም ዝግባእ ኣስሚሩሉ። ኣቶ ዘርእሰናይ ኣስዒቡ፣ ኣብ ከባቢና ኣብ ዝርከባ ሃገራት ተርእዮ ካብ እንስሳ ናብ ሰብ ዝመሓላልፉ ሕማማት ምቁላዕ፣ ዓባይ ሰዓል፣ ነፍርን ሕማም ዕቡድ ከልብን ግኑናት ምዃኖም ብምግላጽ፣ ነዚ ኣሰካፊ ተርእዮ ንምውጋድ ሰልጠንቲ ንዝቐሰምዎ ፍልጠት ብግቡእ ክነጥፍሉን ናብ ሕብረተሰብ ከመሓላልፍዎን ኣዘኻኺሩ። ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ሓላፊ ኣሃዱ ቁጽጽር ሃብቲ እንስሳ ኣቶ ሰዓረ ኣብርሃም ብወገኑ፣ ሚኒስትሪ ሕርሻ ሳዕቤናት ዘይተወሸቡ እንስሳታት ብምግንዛብ ጸቒጡ ይሰርሓሉ ከም ዘሎ ብምብራህ፣ ንዝያዳ ውጽኢታውነት ተራ ሰልጠንቲ ክዓቢ፣ ንቕሓት ሕብረተሰብ ድማ ክብርኽ ኣተሓሳሲቡ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ድማ፣ እቲ ስልጠና ንተራ ምምሕዳርን ካልኦት መሻርኽትን ዘነጽር ስለ ዝኾነ፣ ኣብ ስርሖም ሓጋዚ ምዃኑ ብምጥቃስ፣ ብወገኖም ነቲ ስራሕ ንምዕዋት ከም ዝተግሁ ኣረጋጊጹ። ሰልጠንቲ ብወገኖም፣ ሕጋውን ዘይሕጋውን እታው ከለልዩ ዝሕግዞም እኹል መረዳእታ ስለ ዝቐሰሙ፣ ንምዕዋት እቲ መደብ ኣበርቲዖም ከም ዝሰርሑ ሓቢሮም። ኣብ ዝሓለፈ ወርሒ ሰነ፣ ኣብ ውሸባ ቡቕሊ ዘተኮረ ተመሳሳሊ ስልጠና ኣብ ከተማ ተሰነይ ተዋሂቡ ምንባሩ ዝዝከር እዩ። ኣብ ዞባ ማእከል ንኡስ ዞባ በሪኽ ትማሊ 10 ሓምለ ኣብ ሰዓታት ድሕሪ ቀትሪ ዝወቕዐ በረድን ህቦብላን ዝተሓወሶ ዝናብ ኣብ ሰብ፣ ጥሪት፣ ሕርሻን መንበሪ ኣባይትን ጉድኣት ኣውሪዱ። ብመሰረት ሓበሬታ ምምሕዳር እቲ ንኡስ ዞባ፣ ኣብ ጸዓዘጋ ወዲ 11 ዓመት ቆልዓ ክመውት እንከሎ፣ ክልተ ቆልዑ ኣካላዊ ጉድኣት ከም ዝወረዶም፣ ኣብ ወኪ ድባ፣ ዓዲ ሃብተስሉስ፣ ዓዲ መርዓዊ፣ ዓዲ ሽማግለን ዓዲ ሰፍዳን ድማ ኣስታት 30 ህንጻታት ዚንግኡ ከም እተቐንጠጠ ክፍለጥ ተኻኢሉ ኣሎ። ብዘይካዚ ኣብ ወኪ ድባ ትራንስፎርመር ብምቅጻሉ ኣገልግሎት ኤሌክትሪክ ከም እተቋረጸ፣ ከምኡ እውን ብጠቕላላ 17 ጥሪት ክመታ እንከለዋ፣ 30 ሄክታር ጀራዲን ከም እተደምሰሰ እቲ ሓበሬታ ኣፍሊጡ። ብተመሳሳሊ፣ ብ8 ሓምለ ኣብ ሰዓታት ድሕሪ ቀትሪ ኣብ ምምሕዳር ከባቢ መትከል ኣቤት ንኡስ ዞባ ጊንዳዕ ዝወቕዐ ህቦብላ ዝተሓወሶ ብርቱዕ ዝናብ፣ ኣብ ኣባይቲ፣ መስመር መጓዓዝያን ሕርሻን ጉድኣት ኣውሪዱ። በቲ ተፈጥሮኣዊ ሓደጋ ኣስታት 180 ኣባይቲ ክዓኑ እንከሎ፣ ንክራማት ተዳልዩ ዝነበረ ዓግማትን ጀሪፋትን ካብ ስራሕ ወጻኢ ከም ዝኾነ ወኪል ኤሪና ሓቢሩ። ብዘይካዚ ኣብ መስመር ጋሕቴላይ ሽዕብ ዝተዘርግሐ ልዕሊ 30 ኣዕኑድ ኤሌክትሪክ ብምውዳቑ፣ መስመር መጓዓዝያ ከም ዝዓጽወ እቲ ዝበጽሓና ሓበሬታ ብተወሳኺ ኣፍሊጡ። ኣብ ንኡስ ዞባ ዓዲ ዃላ ከም ኣካል ናይቲ ዓቕምታት መንእሰያት ንምጉልባት ዝካየድ ዘሎ ጻዕሪ፣ ብምርባሕ ደርሁን ንህብን ስነ ጽባቐ ጸጉሪ ርእስን ቀዳማይ ረድኤትን ዝሰልጠኑ 105 መንእሰያት ብ6 ሓምለ ተመሪቖም። እቶም መንእሰያት 20 ብምርባሕ ደርሁን ንህብን፣ 55 ብቐዳማይ ረድኤት፣ 30 ድማ ብስነ ጽባቐ ጸጉሪ ርእሲ ካብ ሓደ ክሳብ ሰለስተ ወርሒ ብክልሰ ሓሳብን ግብርን ዝሰልጠኑ እዮም። ኣብ ኣደራሽ ዓዲ በጊዑ ኣብ ዝተኻየደ ስነ ስርዓት ምምራቕ ሰልጠንቲ ፈጠርቲ ስራሕ ንክኾኑ፣ ሃማመተ ኣብ ውሽጢ ክልተ ዓመት ዝኽፈል ወለድ ዘይብሉ ንነፍሲ ወከፎም 20,000 ናቕፋ ለቓሕ ክህቦም ምዃኑ ተሓቢሩ። ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደመስቀል ኣድሓኖም ብወገኑ፣ እቶም መንእሰያት ብዝቐሰምዎ ሞያ መነባብሮኦም ኣብ ምምሕያሽ ኣብ ዝገብርዎ ምንቅስቓሳት ምትሕብባር ምምሕዳር ንኡስ ዞባ ከም ዘይፍለዮም ኣረጋጊጹሎም። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናድኦ ኤሪ ቲቪ ኢኹም ትከታተሉ ዘለኹም ክቡራት ተዓዘብቲ፣ ስለ ምክትታልኩም ኣዚና ኢና ነመስግን። ዜና ወጻኢ። ኣብ ምዕራባዊ ክፋል ሕቡራት መንግስታት ኣሜሪካ ተኸሲቱ ብዘሎ ልዑል መጠን ዋዒ፣ ልዕሊ 30 ሚልዮን ነበርቲ ጥንቃቐታት ክገብሩ ጻውዒት ቀሪቡ። ብመሰረት ጸብጻባት ሜትሮሎጂ ኣሜሪካ፣ ኣብቲ ክፍለ ሃገር ካሊፎርኒያ ዝርከቦ ዞባ ብሓፈሻ ልዕሊ 47 ዲግሪ ሴንቲግሬድ መጠን ዋዒ ከም ተመዝገበ ተፈሊጡ። እቲ ሕማቕ ኩነታት ኣየር ነዚ ሳልስቲ እዚ ክቕጽል ከም ዝኽእል ዝኣመቱ ክኢላታት ሜትሮሎጂ፣ ህዝቢ ኣብ ልዑል ተጠንቀቕ ክጸንሕ ኣዘኻኺሮም። ኣብ ሕቡራት መንግስታት ኣሜሪካ ከምዚ ዓይነት ኩነታት ኣየር ክኽሰት ኣብ ውሽጢ ክልተ ሳምንታት ንካልኣይ ግዜኡ ምዃኑ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ምስዚ ኣብ ሰፊሕ ክፋል ኣሜሪካ ተኸሲቱ ዘሎ ዋዒ፣ ኣብ ክፍለ ሃገር ካሊፎርኒያ ዝተኸስተ ሓደጋ ባርዕ መሮር ኣብ ኣከባቢ ዕንወት ኣውሪዱ። ብ9 ሓምለ ዴዝ ቫሊ ኣብ ዝተባህለ ከባቢታት ናይቲ ክፍለ ሃገር ልዕሊ 54 ዲግሪ ሴንቲግሬድ ዋዒ ከም ተመዝገበ፣ እዚ ድማ ድሕሪ 1913 ኣብቲ ከባቢ ካብ እተራእየ ተመሳሳሊ ክስተት እቲ ዝለዓለ ምዃኑ ጸብጻባት የረድኡ። ብተመሳሳሊ ኣብ ሰፊሕ ክፋል ስጳኛ እውን ልዑል መጠን ዋዒ ተኸሲቱ ከም ዘሎ ካብቲ ከባቢ ዝተፈነወ ዜና ኣረዲኡ። ኣብ ደቡባዊ ክፋል ስጳኛ መጠን ዋዒ 44 ዲግሪ ሴንቲግሬድ በጺሑ ከም ዘሎ እዮም ጸብጻባት ሜትሮሎጂ እታ ሃገር ዝሕብሩ። ዝሓለፈ ቀረባ መዓልታት ኣብ ካናዳ ብተመሳሳሊ ክስተት ኣማኢት ሰባት ከም ዝሞቱ ኣይርሳዕን። ወርሒ ሰነ 2021 ኣብ ሰሜን ኣሜሪካ ካብ ኩለን ቅድሚያ ዝነበራ ኣዋርሕ ሰነ ዝለዓለ መጠን ሙቐት ዝተመዝገበላ ምንባራ ኣቐዲሙ ተገሊጹ እዩ። እዚ ብደረጃ ዓለም ዝኽሰት ዘሎ ክቱር ዋዒ ንጥፈታት ወዲ ሰብ ብዘስዓቦ ክሌማዊ ምምዝባል የጋጥም ከም ዘሎ ክኢላታት ኣከባቢ ይጠቕሱ። ቻይና ነቲ ምምሕዳር ጆ ባይደን ኣብ ልዕሊ ኩባንያታታ ዝወሰዶ ናይ ምእጋድ ስጉምቲ መልሰ ግብሪ ክትህበሉ ምዃና ኣጠንቂቓ። ቻይና ናይ እትወስዶ ስጉምታት ዝርዝር እኳ እንተዘይሓበረት፣ ተመጣጣኒ ክኸውን ከም ዝኽእል ግና ግምታት ኣሎ። ምምሕዳር ፕረዚደንት ባይደን ኣብ ዝሓለፈ ቀረባ መዓልታት ን14 ኩባንያታት ቻይና ኣብ ጸሊም መዝገብ ከም ዘስፈረ ዝዝከር ኮይኑ፣ እቲ ስጉምቲ ምድስካል ሕሳባትን ምክልኻል ንጥፈታት ንግድን ዘጠቓለለ ምንባሩ ጸብጻባት የረድኡ። ኣሜሪካ ንኩባንያታት ቻይና ክትእግድ እዚ ናይ ፈለማ ከም ዘይኮነ፣ ቻይና ድማ መልሰ ግብሪ ክትህበሉ ከም ዝጸንሐት ይፍለጥ። እዚ ሕድሕዳዊ ስጉምታት ንኩሉ መዳያዊ ዝምድነአን መሊሱ የጋድዶ ከም ዘሎ እዩ ዝግለጽ። ብ10 ሓምለ ኣብ ታጃኪስታን 5.9 ሬክተር ምንቅጥቃጥ ምድሪ ተኸሲቱ። ብሰንኪ እቲ ኣብ ምብራቓዊ ሸነኽ እታ ሃገር ዘጋጠመ ሓደጋ ብውሕዱ ሓሙሽተ ሰባት ከም ዝሞቱን ኣብ ትሕተ ቅርጺ ዕንወት ከም ዝወረደን ተገሊጹ ኣሎ። ድሕርቲ ቀዳማይ ሓደጋ ሓያሎ ድሕረ ምንቅጥቃጣት ከም ዝሰዓቡ ዝሓበሩ ሰብ መዚ ታጃኪስታን፣ ብሰንኩ ድማ ክሳራታት ክብ ከም ዝበለ ኣረዲኦም። ኣብ መወዳእታ ዜና፣ ዜና ስፖርት። ሃገራዊት ጋንታ ኣርጀንቲና ድሕሪ 28 ዓመታት ዋንጫ ሃገራት ኣሜሪካ ኮፓ ኣሜሪካ ኣልዒላ። ናብ ሎሚ 11 ሓምለ ኣብ ዘውግሐ ለይቲ ምስ ሃገራዊት ጋንታ ብራዚል ኣብ ዘካየደቶ ናይ ፍጻመ ግጥም፣ ተጻዋታይ ፈረንሳይቲ ክለብ ፓሪስ ሰን ጀርሜን ዝኾነ ኣንገል ዲ ማርያ ብዘቑጸራ እንኮ ሸቶ ብምዕዋት እያ ነታ ዋንጫ ብምልዓል ንኣርጀንቲናውያን ኣሰራሲራ። በዚ ድማ ሃገራዊት ጋንታ ኣርጀንቲና ድሕርቲ ኣብ 1993 ኣንጻር ሃገራዊት ጋንታ ሜክሲኮ ዘመዝገበቶ ዓወትን ዘለዓለታ ዋንጫን ንፈለማ ግዜ ናብ ዓወት ከም ተመልሰት ክኢላታት ስፖርት ገሊጾም። እዚ ዓወት እዚ ኣብ ሃገራዊት ጋንቱ ከምቲ ዝድለ ኣድማዒ ከም ዘይኮነ ክግለጽ ዝጸንሐ ሊዮነል ሜሲ ናይ ፈለማ ዋንጫ ከልዕል ብምብቅዑ ሕልፊ ካልኦት ኣባላት ሃገራዊት ጋንታ ሓጎሱ ክገልጽ ተራእዩ እዩ። እዚ ዓወት እዚ ንሜሲ ዳግማይ ንሽልማት ባሎን ዲኦር ከም ዘሕጽዮ ብኣግኡ ይእመት። ንሎሚ ምሸት ዝተዳለወ ዜናዊ መሰናዶና ንምዝዛም ኣርእስታት ዜና ክደግመልኩም። ሎሚ ብዝተገብረ ምርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣብ ዞባ ጋሽ ባርካ ውሸባ እንስሳን ውጽኢት እንስሳን ዘተኮረ ስልጠና ተዋሂቡ። ኣብ ንኡስ ዞባ ዓዲ ዃላ ሞያዊ ስልጠናታት ዝቐሰሙ ልዕሊ 100 መንእሰያት ተመሪቖም። ኣብ ዜናታት ወጻኢ፣ ኣብ ምዕራባዊ ክፋል ኣሜሪካ ተኸሲቱ ብዘሎ ዋዒ ልዕሊ 30 ሚልዮን ነበርቲ ጥንቃቐታት ክገብሩ ጻውዒት ቀሪቡ። ቻይና ነቲ ኣሜሪካ ኣብ ልዕሊ ኩባንያታታ ዝወሰደቶ ናይ ምእጋድ ስጉምቲ መልሰ ግብሪ ከም እትህበሉ ኣጠንቂቓ። ኣብ ታጃኪስታን 5.9 ሬክተር ምንቅጥቃጥ ምድሪ ተኸሲቱ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ ዘመስግን። ስዒቡ ዝቐርብ ድማ ጸብጻብ ምረቓ ናይ ኮሌጅ ንግድን ማሕበራዊ ስነ ፍልጠትን እዩ ክኸውን። ብወገነይ ሰላም።